ገድሊ ናይ ምግዳል ገድሊ ማለት እዩ። እቲ ገድልስ ገድሊ እዩ ንባዕሉ። ዋላ እዚ ናይ ዊዕማ ዝብልኦ ነበራ ካብ ባዳሲ 100 ትሕቲ ጽፍሒ ባሕሪ እዩ ባዳ። ነዚ ተጻዊረን ዝኸዳ ደቂ ኣንስትዮ ትብዓት ዘለወን፣ ጅግንነት ዘለወን፣ ተወፋይነት ዘለወን፣ ካብ ብጾትና ኣይንተርፍን ኢና። ጅግንነት ዘለወን ብጾትና እየን ምሳና ነይረን። መጀመርታ ማና ከመስግነኪ ደሊ፣ ነዚ ዝሃብክና ዕድል ብጣዕሚ ብጣዕሚ ኣብ ደቅና ዝመሓላለፍ ደሎ መጀመርያ ንዓኺ ምስጋና እዩ ዝግባኣኪ። ደን ደቅና ከኣ ኣሰርና ተኸቲለን ነዚ ንሕልፎ ዘለና ታሪኽን ነዚ ጅግንነትን ክፍጽማ ብጣዕሚ ለበዋ የመሓላልፍ ማለት እዩ። ስለዚ ኣነ ከም ተወሳኺ ክበሉ ተደይ ኮይነ ኩሉ ተጠቒሱ እንድዩ፣ እቲ ምረት፣ እቲ ኲናት፣ ኩሉ ማለት እዩ። ኩላህና ዝነበርናዮ ምስ ብጾትና ኮይንና፣ ምስ ጅግንነት ደቂ ኣንስትዮ ኮይኑ ዝተፈጸመ ኣብ ኩሉ ማለት እዩ። ናይ ድሕሪ መስመር ከኣ ኲናት ኲናት እንድዩ። ኣብ ቀዋሚ ምድፋዕ ይኹን ኣብ ድሕሪ መስመር ይኹን ኲናት ሓደ እዩ። ናይ ድሕሪ መስመር ፍልይ ደብሎ ግን እቲ ትጉዕዝ ሓዲርካ ትጉዕዝ ውዒልካ ብዙሕ ሰዓታት ወሲድካ ኣጥቂዕካ ድዩ ወይ ንጸላኢኻ ሃንደበት ወደቓ ወዲቕካዮ ክትስወር ከለኻ እዚ እዩ ዝፈልዮ። ካብኡ ዝተፈለየ ኸኣ እቲ ኣብ ቀዋሚ ድፋዕ ወይ ክመጸካ እዩ ወይ ክትመጾ ኢኻ፣ ክትከዶ ኢኻ ማለት እዩ። ናይ ድሕሪ መስመር ግን ነዊሕ ሰዓታት ተጓዒዝካ፣ ደኺምካ፣ ምስ ድኻምካ ከለኻ፣ ምስ ጥሜትካ፣ ምስ ኩሉ ነገራትካ፣ ባህርያዊ ሽግራትካ ክተጥቅዕ ከለኻ፣ እሞ ኸኣ ኣጥቂዕካ ክትስወር ከለኻ፣ እዚ እቲ ፍልይ ከብሎ ዝኽእል ማለት እዩ። ስለዚ ኣነ ናይ ጅግንነት ደቂ ኣንስትዮ ብዙሓት ኣለዋ ምሳና ዝነበራ ዝተሰውኣ ንፈልጠን ብዙሓት ኣለዋ። እዘን ኣብዚ ዘለዋ ግን እውን ኩለን ሰራሕቲ ቅያ እየን፣ ምስዞም ብጾትና ኮይንና ማለት እዩ። እዚ ክግለጽ ዝግብኦ ማለት እዩ። ኣነ ክገልጻ ዝኽእል ኩሉ እቲ ዝተሓለፈ ምረት፣ እቲ ኩሉ ዝተሓለፈ ሽግራት ብጣዕሚ ብጣዕሚ መሪርን ኣድካምን ጉዕዞ ዝተሓለፈ እዩ። ኣነ ከስካሕክሓኒ ዝኽእል ማለት እዩ። ካብ ደቡብ ተበጊስካ ንምብራቕ ወሪድካ ትጉዕዝ ሓዲርካ፣ ካብ ምብራቕ ተበጊስካ ከዓ ንደቡብ ወፂኻ ከተጥቅዕ ከለኻ እቲ ምረት ዝሓለፈ ዝመረረ ማለት እዩ። ኣነ ክገልጾ ዝኽእል እዚኣተን በዓለቱ ኣለዋ ኣብ ውሽጥና፣ ተዋጊኤን ደዋግኣ ዝነበራ ጀጋኑ እውን ኣለዋ ማለት እዩ። ኩሉ ተገሊጹ እንድዩ። ኣነ ንእሽተይ ክምልኣላ ደልየ ዘለኹ ግን እቲ መደብ ደቂ ኣንስትዮ ደኣ ይኹን እምበር ንመን ሒዝና ንዝብል ግን ነዞም ብጾትና ኮሪዖም ደኹርዑ ብጾት ኣለዉና። ብደይ ቀልዓለም፣ ብደይ ቀልዓለም ሓለፍቶም ታርኦም እዋ ሓለፍቲ ንእዝዞ ነበርና። ከም መን እዩ? ካባና ንላዕሊ፣ ካባና ንላዕሊ እዮም ነይሮም። ካባና ንላዕሊ ብመን ተተባቢዕና እዚ ኩሉ ፈጺምናዮ እንተልኩም በዞም ጀጋኑ ብጾትና ጸገምና ተጻዊሮም። ጸገም ከም ባህሪ ደኣ እዩ እቲ ጸገምና እምበር ደዓበየ ጸገም ንዓና ሞራል ክህቡ ናህና ንጸገምና ድሽፍን ሒጆም ክኸዱ ከማና ኮይኖም እዮም ተዋሲኦምሉ። እቲ ባህሪ ግን ባህሪ ስለ ዝኾነ ህያብ ናህና ስለ ዝኾነ ባዕልና ንጸሮ ማለት እዩ። ኣብቲ ባህርና ደለና ጸገማት ተረዲኦም ዘንቀሳቕሱና ነበሩ ግን እዞም ክቡራት ብጾትና እዮም። እዚ ክበሃል ዝወዓለ ኩሉ ዝበጻሕናዮ እዩ፣ ዝደኸምናሉ እዩ፣ ዝሃለኽናሉ እዩ፣ ዝተጓዓዝናሉ እዩ፣ ዝተመለጥናሉ እዩ። ኣእጋርና ዝተመለጠ እዩ። ማይ ሒዙ ዝኸይድ ነበረ እጋርና ብእሾኽ ኳኺቶ ተወጊእና፣ ጫማና ሓሊፉ ኣብ ቆርበት እግርና ኣትዩ ክሳብ ሎሚ ዘይወፀ ከማን ኣሎ። ናይ ቀደም ኣሎ ክሳዕ ሎሚ ዘይወፀ። ስለዚ በዛ ናይ በዓል መናሽማ ሕጂ ናይ ለቶ ናይ መናሽማ ክዛረበላ ዝፀንሐት ወርቁ፣ ናይ ምብራቕ ናይ ጢዖ፣ ኣብ ናይ ጢዖ ዝነበረት ብጣዕሚ ኣዝያ ከባድ እያ። ኣዝያ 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 ከባድ እያ። ምኽንያቱ ከቢድ ከብሎ ዝኸኣለ እቲ ሙቐት ከምዚ እዩ ዝብል፣ በቃ ከምዚ ታሽም ወል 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 እዩ ዝብለካ። ኣብ ዓይንኻ፣ ኣብ ገለኻ፣ ኣብ ኩሉ ነብስኻ እዩ በቃ ወልወል ይብለካ። ሕጂ ክትጓዓዝ ከቢድ እዩ፣ ብጣዕሚ ከቢድ እዩ። እዚ ሰንጢቕና፣ እዚ ሓሊፍና፣ ከምዚ ኮይንና፣ ኣዴታት ኮይንና ሎሚ። ሽዑ ግዜ ንኣሽቱ ነርና፣ ተዋጋእቲ ነርና፣ ሓፂር ስረ ጌርና፣ ገምባለና ጌርና፣ ንሕና መሻኣላህ ኢና ነርና። ተረዲእኽኒ? ኣብዚ ዘለዋ ጀጋኑ ኣሕዋትናን ብፆትናን ብጣዕሚ ጎንታትና እዮም፣ ኣያታትና እዮም። ሰን ከዓ ኣሕዋትና ብፆትና ሕጂ ኣዴታት ኮይንና፣ ኣብቲ ዝብፃሕ በፂሕና፣ ኣብቲ ህዝብና ዝበፅሖ በፂሕና፣ ኣብቲ ተኸርተት ኢልካ ኩሉ ነገሩ ተኸራቲትና መፂና። ሕጂ ኣዴታት ኮይንና ወሊድና ኣመርዒና ዓበይቲ ኮይንና፣ እዚ ኩሉ መሰናኽላት ሓሊፍናዮ ኢና መፂና። ካብ ሓንቲ ክብላ ደሊ ከዓኒ ኣብ በዓል ጢዖ ሙት መሬት ነይሩ፣ ሙት መሬት ቀጣን መንገዲ እያ ነይራ። የማን ፀጋም ተቢልካ እቲ ዝሞተ መሬት ሒዝካ እዩ ዝኣቱ ንውሽጢ ገፁ። ስለዚ ትኺልካ ኺድ እዩ ዝበሃል ነይሩ። እዚ ኩሉ እዚ ሓሊፍናዮ። ካልአይቲ ከዓኒ ካብ ምብራቕ፣ ካብ ደቡብ ንምብራቕ ክንወርድ ከለና ጸልማት ኢና ንጓዓዝ፣ ብጸልማት። ሕጂ ማልያ ዘለዎ፣ ጻዕዳ ማልያ ዘለዎ ብጻይካ ቅድሚኻ ተልዩ ንዑ እንዳረኣኻ ኢኻ ትኸይድ። እሞ ምስኡ ኸ እንታይ ኣሎ? ውሕጅ ኣሎ፣ ሰበባ ኣሎ። ምስቲ ዕጥቅና፣ ምስቲ ሸሪጥና፣ ምስቲ ብረትና ኣብቲ ማይ እንዳወደቕና ኢና ንኸይድ፣ እንዳተሃርምና ብርክና፣ እንዳተለሓጥና ብርክና። እዚ ሕጂ መሪር እዩ። ሕጂ ኮፍ ኢልካ ብማዕዶ ክትዛረብ ከለኻ ፈኩስ ኮይኑ ይስምዓካ፣ ኣብ ስራሕ ግን ብጣዕሚ ከቢድ እዩ፣ ከብደካ እዩ። ናይ ብሓቂ ከምዚ ኢልና ናጽነትና ኣምፂና፣ ምስ ህዝብና ተሳቲፍና፣ ኣብ ህዝብና ኮፍ ኢልና፣ ከምዚ ዝበልኩኽን ኣዴታትና ኮይንና፣ ኣዴታት ኮይንና፣ ኩላህና ዓበይቲ ኮይንና፣ እዚኣ ወደሓንኩ። ኣብ መጥቃዕቲ ናይ ኳዕቲት፣ ካብ ኳዕቲት ንደቡብ እቲ ኣሃዱና ተመዲብሉ ዝነበረ፣ ኣብዚ ብድሕሪት ኣቲናዮ ንጸላኢ በታ ንኸተማ ድኣትውላን ድወፁላን። ኣብዚ ሕጂ ክልተ ጋንታ ኣቲና ተሓዋወስ ኮይኑ። ኣዜብ ንምንታይ መፀትን ኣይተረዳእኽዋን እምበር፣ ኣዜብ ጫረ መራሒት ጋንታ ናይቲ ሳልሳይ ጋንታ እያ ነይራ። ሕጂ ንሓደ ካብቶም ዕጡቓት ብኢዱ ሒዛቶ። ሕጂ ስለምንታይ ከምኡ ትገብሪ፣ ስለምንታይ ብኢዱ ሒዝክዮ ገለ ኣብ ንብላ ሰዓት ደጀን መሲልኒ። ደጀን ዝበሃል መድፍዓጂ ብሬን ነይርና። ሕጂ ሒዛ ፈንያቶ፣ እሳ እንተትገልጾ ጽቡቕ ነይሩ። ኣብ መወዳእታ ድወፀ ይነበረን ካብኣቶም ተቐቲሉ እቲ ሰብ። ክሳዕ ከምዚ ብኢዶም ሒዘን ክሳይ ዝገብራ ነይረናና እየን። ነዚኣ እየ ክጠቅስ ደልየ። ካልእ ብሓፈሻ እቲ ክጥቀስ ዝጸንሐ ኩሉ ቅቡል እዩ። ኣብ ጉዕዞ ድዩ ኣብ ውግእ ድዩ፣ መርኣያ ናይቲ ወዲ ተባዕታይ ኢልካ ጥራይ ምሕላፉ ይሓይሽ፣ ከይነበላሽዎ። ቅያ ናይ ደቂ ኣንስትዮ ምብልሻው ኮይኑ ዝስምዓና፣ ኣነ ከምቲ ዝድለ እውን ክንገልጾ ስለ ዘይንኽእል፣ ገልጾ ኣለኹም። መማህራን ካብዚ ንላዕሊ። ላላ፣ እሱ ጥራይ ኣይኮነን ነይሩ፣ ክብል እኽእል። እዘን ደቂ ኣንስትዮ እዚአን እንተዘይነብራሲ ከመይ ምኾነ ነይሩ እቲ ገድልና? ከምኡ እየ ዝብላ ኣነ ሓስብ ኣብ ዝኾነ ግዜ። ስለዚስ እዘን ደቂ ኣንስትዮ እዚአን ኣጋዲለን፣ ኣዋጊአን፣ ተዋጊአን፣ ኩሉ ሞራል፣ ኩሉ እየን ንሰን። ኩሉ እየን ደቂ ኣንስትዮ። ንወዲ ተባዕታይ ሞራል ዝህብኦ ዝነበራ ኸዓ እሰን እየን። ስለዚ ብዘይ ደቂ ኣንስትዮ ክኸውን ኣይምኽኣለን። ኣነ ሕጂ ሓንቲ እንታይ እየ ዝብል፣ ከም ኣብነት ክልተ ኣብ ሓይልና ዝነበራ፣ ንሕናስ ከም ዳሳን ሓደን ኢና ወፂና። ሓንቲ መፍሩዝ ዝብልዋ ነይራትና ቆልዓ እያ። ቆልዓ ናይ ባሮንቲ ኮይነታሲ፣ ቅጫ ጠምየ ትብል ነበረት እያ፣ ንእሽተይ ስለ ዝኾነት እያ። ብድሕሪኡ ኣብ ገጻት ግን ኣምሓራይ ተጠማጢማ ቀቲላ ዝወፀት እያ። ድሕሪኡ ድሕሪ መስመር ወፂና ማለት እዩ። ድሕሪ መስመር ምስ ወፃና ኣዝያ ጽብቕቲ፣ እታ ቆልዓ ኸዓ ጻዕዳ እያ ትመስል። ክሳብ ሓንቲ ሰበይትስ እንታይ ኢላ እዋ፣ እስኺ ንኹናት፣ እስኺ ንፋስ ትህረሚ፣ እንተተፍቅዱለይሲ፣ ኣነ መመርዓኹ ክብዚ ኢላታ። ካብ ዴዳ ንነጆ ገጽና ምስ መጻና ምሸት እዩ። ሽዑ ግን ንስሓቕ ኢና ንሕና። ከምኡ ክትብል ኮላ እታ ሰበይቲ ኣዝያ ጽብቕቲ እታ ቆልዓ። ሕጂ፣ ድሓር ቁሩብ ጎቢዛ ማለት እዩ። ኣብ ዓመትን ገለንሲ ጎቢዛ ማለት እዩ። 300 ጥይት ንዓጠቐት እያ ትኸይድ። እዚ ኩሉ ካብ በዓል ዓዲ ማእለል ተበጊስና ንበዓል ኳዕቲት ከነጥቅዕ ከለና፣ እዚ ኩሉ ጉዕዞ 300 ጥይት ዓጢቓ ትኸይድ ዝነበረት እያ። ኣብ ዓዲ ማእለል ከዓ ኣብ ኳዓቲት ደጥቃዕናሉ ከዓ ተሰዊኣ ማለት እዩ። ሓንቲ ድሙ ሰጋር ኤልሳ ድብልዋ ከዓ ኣብ ሓይልና ነይራ፣ መራሕ መስርዕ። እዛ መራሕ መስርዕ እዚኣ ኣዝያ ተዋጋኢት፣ ናይ 78 ተጋዳሊት እያ። ኣዝያ ተዋጋኢት። ቅድሚ ውግእ ኩሉ ግዜ እንታይ እያ ትገብር? እልል እያ ትብል። ቶብ ክጅመር ከሎ እልል ትብል። እልል ኢላ ትጨዳ። ንጸላኢ ራዕዲ፣ ንቲ ደሎ ኣብ ጎና ተጋዳላይ ከዓ ሞራል እዩ ማለት እዩ። ስለዚ ነዚአን ክጠቅስ ኢለ እየ ነይረ። እቲ ክግለጽ ዝኽእሉ ገሊጾም እዮም። ናይ ብሓቂ ኣተባቢዐን ደትበዓኻ ከምቲ ዓንተወይ ሚዛን ትብሎ ነበረት። እዚ ኣብ ጎንኺ ዘላሲ ካይሮ ኣነ ዝዝክሮ ደጋ እንታይ ኢና ኣነ ዝነበርኩ ዕድመ ንሳ ዝነበረቶ ዕድመን ክዝክር ከለኹ ኣደ ወይኒ ሰሎምን እያ። ናይ ብሓቂ ክንዛረብ እንድሕር ኮና ሲ ቆልዕተን ገዲፈን መፅየን እየን እዚ ኩሉ ቅያ ፈፂመን ክትብል ከላ፣ ሚዛን ወይ ታሽሙ ሓንቲ ካብኣተን ካይራ እያ ወይ ከዓኒ ኣድሓነት እያ። ናሎ ኣብ ጎኒ ክላ ተሓቅስ ፊት ንፊት እዩ። ኣነ ሽዑ ወዲ 21 ዓመት እየ ነይረ ዝከረኒ። ሳላ ሳባ ክብሮም ነይራ፣ ኣልማዝ ኣማኒኤል ነይራ፣ እናሃለ መኣዛ ባህታብ ዝላ። ናይ ብሓቂ ንሕና ንኣሽቲ ኢና፣ ክንጎይ ንኽእል ኢና ንኣሽቲ ኮይንና። ከም ብጾት፣ ከም ዓበይቲ ኣሕዋትና ኩሉ ገይረን ዝኸዳ ዝነበራ ንሳተን እየን። ካልኦት በብኹርናዕ እዚ ክጥቀሶ ንሕኖ በዓል ጓል ኣርኣያ፣ ኣብረት ኣርኣያ ዝበሃላ ስዉኣት እየን መራሕቲ ጋንታታት። ናይ ብሓቂ ናይተን ደቂ ኣንስትዮ ኣብቲ ኣሃዱ ዝነበራ ሲ ካብ ንሕድሕድ ክትፈልየን ኣይትኽእልን ኢኻ። ኣስማተን ዘኪርና ጥራሕ ኢና ንዛረብ ዘለና። ብሓቂ፣ ኲናት ቀሊል እዩ። ኲናት ፍሉይ ደብሎ ኣብ ድሕሪ መስመር ግን ኣብ ዝወዓልካዮ ኣይትሓድርን ኢኻ፣ ኣብ ዝሓደርካዮ ኣይትውዕልን ኢኻ። ኣጥቂዕኻ ኣብቲ ዝጥዕመካ ቦታ ከይድካ ኢኻ ንእሽተይ ኣመጋግባና ከምቲ ዝጥቀስ ነበረ። ኣነ ዝዝክሮ ንእሽተይ እዚኣ ናይ መደበር ትስራሕ ኣብ ገጠር ናይ ሓንቲ ድኽይ ዝበለት ስድራ እትስንክተላ ንእሽተይ ከባብ ክንዚኣ ሕጂ ሕምባሻ ኣብዚ እንዳ ፎርኖ ተሰሪሓ ዘላ ንወስዳ ንድኾነ ክንዲ ኣያ ተመቕሎ ኣብኣ እያ ትስንከት። ኣነ ካብቲኦም ዝዝክሮ ኣብኣ ተሰንከተት ደይወፅእ ብፍላይ ኣብ በዓል ሰሜናዊ ባሕሪ እቲ ወዲ ዓከር ናይ ሽዕብ ኣብ ክልተ ተመቒሉ እዩ ዝመፅእ ነይሩ። እታ ጥሕና ኣብ ትሕቲ መሬት ኮይና ትፅሕን ነበረት ናይ ዒርዒሮ። ዋ፣ ኣብቲ ገሊኡ ወቕቲስ እቲ ኣድሪ ኣብቲ በዓል ፋጌና በቒሉ ዝነበረ ንዑ ብነፀላ ገይርና ጠሚርና ፍልፍል ኣውሪድና ምስኡ ሓዊስና ክንበልዖ ደስ ዝብለካ እምበር ናብራ ኣይኮነን። ምናልባት ኣነ እዚ ኩሉ ስራሕ፣ እዚ ኩሉ ዛንታ ናይዘን ደቂ ኣንስትዮ ክንገልጾ ከለና መን እዩ? ኣነ ነቲኦም ብጾትና ወይ ከዓ እቲኦም ዓበይቲ ሓለፍትና ኣብቲ ኣሃዱ ዝነበሩ ከይጠቐስክዎም ክሓልፍ ኣይደልን እየ። ወዲ ሃንሲ ሚካኤለ፣ ብርጋደር ጀነራል ሚካኤለ ሃንሲ ጀማሂር ድዩ? ኣዛዚ ናይቲ ብርጌድ ድዩ? ወዳቢ ድዩ? እንታይ እዩ ኣነ ክገልጾ ኣይክእልን። ኣብዚ ሰዓት እዚ ዕድመ፣ ኣብዚ ዕድመ ክዝክሮ ከለኹ ንሕና ኣይንርእዮን ኢና ከማን፣ ምሳና ኣይጓዓዝን እዩ። ሓሊፉ ምስ መን፣ ምስኦም ናይ ዞባታት ዘለዉ ክፍሊ ህዝቢ ምስኦም ተራኺቡ፣ ምስኦም ውዳበታት ዘለዉ ተራኺቡ ነቲ ኣሃዱ ዘስርሕ ነበረ። በዓል ሃብቱ፣ በዓል ነጻግቲ ስውኣት እዮም። መኮንን ኣልመደ ስውኣት እዮም። ናይ ብሓቂ እዚኦም ሰባት እዚኦም ስትራቴጂካውያን መራሕቲ ክንብሎም ምኽኣልኩ እየ። ካልእ እቲ ጉዕዞ እዩ። 25 ሰዓት ተጓዓዝናሉ እዝክር። ካብ ጉርህ ስርናይ ኣዝሊቕና፣ እዚ ናይ ደቡብ ነበረ ናይ ከዳዓት ምስ ወሰድና ስጉምቲ፣ ንጉርህ ስርናይ ተጸጊዕና ደዝናሎ ማሸዊት ዝበሃል ዓዲ፣ ካብኡ ተበጊሽና ንምብራቕ ክንወርድ ከለና 25 ሰዓት ዝተጓዓዝናሉ ኣሎ። እዚ ንኳዓቲት ክንመጽእ ካብ በዓል ዓዲ ሃኪን ምስናይ መረቡ፣ ምስ ኩሉ ጸገምካ፣ ምስ ኩሉ ዕጥቅኻ፣ ምስ ኩሉ ስንቅኻ ተሰኪምካ ክሰግሮ ከለኻ ቀሊል ነገር ኣይኮነን። ከምዚ ዓንተወይ ሓቂ እቲ ሕፍረት ነይሩ እዩ። ኣብ ቅድሚ ውሕጅ ግን ሕፍረት የለን። ተጠማሚርካ ከይትጸድፍ፣ ውሕጅ ከይወዘልካ ሰብ ጥራሕ ኢኻ፣ ወይ ከይትውሰድ ብውሕጅ እዮም ሓኒቖም ደሳግሩኻ። እዚ ብርጌድ እዚ ወይ እዚ ባርዕ ዝበሃል ብርጌድ እንዲ ክልተ ግዜ ሰለስተ ግዜ ንመረብ ሰጊርናዮ፣ ውሕጅ ከለዎ ጥራሕ። ምስ ኩሎም ውጉኣትና። ብዘይ ክዳንካ ኢኻ ትሰግሮ? ክዳንካን ዕጥቅኻን ኣብ ርእስኻ ጌርካ እንድሕር ዳ ቁሩብ ትፍትን ኮንካ ማለት እዩ። ብትሕተኻ ብልዕለኻ ይኾኑ ንሳቶም እትዮም ዝኽእሉ፣ ንስኻ ኣብ ታሕቲ ኮንካ ንነብስኻ ጥራሕኻ ሰለል ኢልካ ከሰግር እምበር መሬት ኣይትረግፅን ኢኻ። ናይ ብሓቂ እቲ ኣካይዳ ናይቲ ውሕጅ ዓብዪ ሜላ ዘድልዮ እዩ፣ ዓብዪ ሜላ ዝነበሮ እዩ። ከምኡ ጌርና ንሰግር ነርና። እዚአን ብፆትና ናይ ብሓቂ ካብ ንሕድሕድ እከለ እከለ ኢልካ ክትፈልየን የለዋን። ኣብ ዞባታት እየን ዘለዋ። ዝበዝሓ ተሰዊአን እየን። ዝበዝሓ መገሻ ዴር ከበላ ግን ከም ሰባት እንዲ ኩናት ጥዑም እዩ። ንኩናት ክትከይድ፣ ካብ ኩናት ወዲእኻ ከተምልጥ፣ ኣብ ዝሓሸ ቦታ ክትከይድ፣ ውግኣትካን ስውኣትካ፣ ስውእ እውን ኣብ ዝኾነ ቦታ ረኺብካ ኣይትቐብሮን ኢኻ። ተሰኪምከያ ኸድካ ኣብቲ የሓይሽ ዝበሃል ጸላኢ ፍሒሮ ከውፅኦ ዘይክእል ወይ ከዓኒ ጸላኢ ክረኽቦ ዘይክእል መንቀራቐሮ ቀቢርካያ ኢኻ ትኸይድ። ትሚልካ ኣይኮንካን ዝተሰዊእናልካ ኣብቲ ዝተሰዋእሉ ተቐብሮ ከምዚ ናይ ካልእ ቦታ። እዚ እቲ ተኣሽሙ ምናልባት ናይተን ደቂ ኣንስትዮ ክዝክሮ ዝኽእል ነገር እንተልዮ ናይ ድሕቲ ኩለን ሓካይም ዝዛረባ ነይረን። በዓል ደመት ገረመትን ዝበሃላ ካድራት ሓካይም ሰብ ሞራል ስውኣት እየን። ካልእ ክርስዖ ዘይክእል ዘጋጠመ ሽግር ናይ ርግኣት ትበሃል ኣብ ሰሜናዊ ባሕሪ ምስ ሰገርናዩ። እቲ ባህርያዊ መፅዩ መሸፈኒ ሸሪጥናን መሸፈኒ ቡምባርብጅናን ጎማ ጌርና ካብቲ ማይ ናይ ፅሕዲ ናይ ክልዓው ጥብጥብ ዝበለ ኣዕቒርና ኮስማ ከም ዝሕፀብ ተገይሩ። ማይ እቲ ሓዊ ነይሩ ኣይጥፉእ ኣይተኣሽሙ እንዳዓለሎ ከቢቦም እንዳሰሓኑ ከለዉ ነታ ተሓፀበት ኮስማ እንዳንቀፀታ ከላ ዕላል ስሒብዋ ከይገምጠለታ ተቓፂላት እያ ኮስሞ። እዚ ሓደ ሽግር እዩ። ርግኣት ምናልባት ድሒራ ኣብ ኣፍ ዓበት ሰዊኣ መዛምቲ ፍስሐ ሃይለ ሓረስታይ ዝነበረት እያ። ንኩሎም ክዝክሯ ማለት ናይ በዓል ሓጎስ ሓየት ኮሚታት ኣብ ርእሲ ባህርያዊ ፀገመን ዓሶ እዚ ኩሉ ጉዕዞ ተጓዒዘን ድምክታት ነበራ ብፆት እየን። ምናልባት ብህይወት ክትህሉ ትኽእል እሳ የለን ኣይፈልጥን እየ። ሕጂ ናይዚአን ኣብ ዘለዋ ሕጂ ምናልባት ድሕሪ 40 ዓመት ክትዛረበሉ ምናልባት ቁሩብ ብማንካ ብጭልፋ ዘይኮነስ ብማንካ ኢና ንዛረብ ዘለና። ከመይ ጌርካ እሞ ክዝክሮ? ኣብ ሰዓቱ ወረቐት ፅሒፍና ኖት ክንሕዝ ኣይንኽእል ኢና። ንዓኹም ሒዝና ኢና ከዓ ከምዚ ክብልኦ ዝፀንሓ ተዓዊትና። ግን ሓንቲ ዝተረስዐትሲ፣ ጎኒ ጎኒ እውን ሃገራዊ ፃውዒት ንሰውራ ዝድርዕ እውን ንኸትብ ነርና ኢና። ሕጂ ብዝተፈላለየ ተኣሃዱ ምስቲ ስርሑ፣ ምስቲ ደባይ ቅዲ ኩናትን ምስቲ ተንቀሳቐስን ምስኡ ድማኒ ነቲ ሰውራና ክድርዕ ኢልና ከዓ ምሳኹም ኮይንና እቲ ሃገራዊ ፃውዒት ኣምፂና ተስግርዎም ነርኩም። ንሰሓል ሰዲድካ ድዩ ንጀርበት ድዩ እቲ ሰውራ እውን እግሪ እግሩ እሱ ነይሩ። ሓንቲ ተረስዐት ማለት እየ። ካልእ፣ እዘን ደቂ ኣንስትዮ፣ እዚአን ዋላ፣ ጊላይ ጠቒስዋ ነይሩ። ደመት ገብረ መድህን ዝተባህለት ንፍዕቲ ጅግና እያ። ነቲ ሕክምና ዋሕዲ ስለ ዝነበረ ክትገልፆ ፀኒሕን ባዕሳ እንደገና እሳ ኸማን 17 ኣጋር ሓኪም ባዕላ ምሂራ ኣቢላ ናብቲ ሓይልታት ከም ትስደድ ገይራቶ እያ። ሓንቲ ናይ ጓል ባህታ ከዓ ክጠቕሳ ዝደሊ ጓል ባህታ እዚ ካልእ ጋንታ ጠቓንጥቓን ነርና። ሕጂ፣ ሽኮር ትቁጥብ ጓል እቲ ጥሜት ጓል ባህታ ደኺማ፣ ተጓዒዛ ትደክም እያ ንፍዕቲ እያ። ሕጂ እንታይ ትገብር ነይራ? ዋላ ብርሀት፣ ሽኮር ሓቢኣ የብልናን ሽኮር ናይ ወዲ ዕምረ በዚ ኣጋጣሚ ክጠቕሶ እደሊ ጋንታ ወዲ ዕምረ ሕጂ በዓል ጊላይ ይሰርቋ ሽኮር። እሳ ግን ንዓኹም ተላ ኢላ በፅቢፃ ትዓንግለና ከም ዝነበረት። ሕጂ ዋላ ካልእ ስውእቲ ኸማን ሓደ ኣባል ናይ ስውኣት ክንብል ኣብ ፍርኩቱ ዝተሰውአት ዘምዘም ዑመር ነይራ። እሳ እውን ብጅግንነት ሓንቲ ከዓኒ ሳባ ተኽለ ማርያም ከማን ካልኦት ዘክሮ ሳባ ተኽለ ማርያም ከማን ካብ ዕርፍቲ ወፅያ ሰብኣያ ወዲ ዘጋል ኣሎ። ኣጋጣሚ እሱ ኣብ ሰሜናዊ ባሕሪ ርእይዋ ከም ተሰውአት ካብታ ዕርፍቲ ሰብሲ ናብ ካልእ ኸይድ እምበር ናብ ኩናት እንዳበለት ብጅግንነት እሳ ኸማን፣ ተሰዊአ እያ ሳባ ተኽለ ማርያም። ደመት ገብረ መድሂን ከማን ከማይ ቆልዓ ኣገዲፋ ኣደ ሓንቲ ቆልዓ እያ። እሳ ኣጋጣሚ ዓብያ ቆልዑ ወሊዳ እሳ ኸማን ኣደ ቆልዓ ኮላ ኸቲትና ኢና ተሰዊኣ ማለት እዩ። ኣነ ክገልጾ ደልየ ዘለኹ ፍልይቲ ብዛዕባ ከቢድ ብረት፣ ንሕና ከቢድ ብረት ኢና ነርና፣ ማለት ኣባል ከቢድ ብረት እየ ኣነ። ብመጀመርታ ዕጥቅና እንታይ ነይሩ እንተኢልካ፣ ብቴንን ዶሽኳን ነይሩ። ብቴንን ዶሽካን እዩ ነይሩ። ብኣጋጣሚ ከማን እቲ ቀደም ኣብ ግንባራት ንፈልጦ ዶሽካ ደይኮነ፣ ኣብ ድሕሪ መስመር ዝጸንሓና ዶሽካን ብቴንን ናይ ቻይና ዝበሃል ፎኩስ ጸኒሕና ማለት እዩ። ፎኩስ ጸኒሕና። ቡምባ እዩ ከምኡ እምበር፣ እቲ ብረት ግን ፎኩስ ንኽስከሞ ኣዝዩ ይቐሊል ነይሩ ማለት እዩ። ንሕና ናብ ውግእ ክንኣቱ ከሎና፣ 300 ጥይት ተሰኪምካ፣ ቡምባ ካብ ራሻ ከማይ መሊእኻ፣ ካልእ ግን ነቲ ቡምባ ብቴን ጠርኒፍና፣ ሰለስተ ቡምባ ብቴን ብሓንሳእ ጠርኒፍና፣ ማዕሪኦም ተሰኪምና ናብ ውግእ ንኣቱ ኢና። ኣባቕልና ናብ ውግእ ስለ ዘይኣትዋ፣ ኣብ ውግእ ምስ ኣተዋ፣ ድምፂ ክገብራ ስለ ዝኽእላ፣ ንኣብነት ቀናፍና ክንኣቱ ከለና ብኸምኡ ዓይነት ኣቲና። ኩሉ ግዜ ከዓ ንጸላኢና ብድሕሪኡ ኢና ንሃርሞ። ብድሕሪኡ ብልክዕ ብመዓኮር ብውሽጢ ኣቲና፣ ብመዓኮር ኢና ንጸላኢና። ኣብ ዝኾነ መጥቃዕቲ ኣነ ዝተኻፈልክዎ ኩልኹም እውን ትርድእዎ። ናይ ኳዕቲት ኣይተኻፈልኳን፣ ኳዕቲት ከምኣ ክብልዋ ጸኒሖም። ናይ ቀናፍና ውሽጢ ምስ ኣቶና ብድሕሪኡ ተዋጊእናያ ማለት እዩ። ቀናፍና ረእይዋ፣ 360 ተኸቢባ እያ ዘላ ብጸላኢ። ነዛ 360 ተኸቢባ ዘላ፣ መጥቃዕቲ ክንወስደላ ከለና ግን ኣብ ውሽጢ ኣቲና ልክዕ መስዋእቲ ከፊልና ኣላ ኢና። እቲ ዝበዝሐ መስዋእትና ኣነ ከም ዝርድኣኒ ኣብ ቀናፍናን ኣብ ወከዛግርን እየ። ደቂ ኣንስትዮ ይኹን ደቂ ተባዕትዮ ይኹን ማለት እዩ። ኣብዛ ቀናፍና፣ ኣዝየን ብሉጻት በዓል ጓል ወልዳይ ዝተሰዋኣሉ ጀጋኑ በዓል እዛ ዕንሹ ዝበሃላ መስዋእቲ ዝፈጸምናሉ ከምዚኣ ገይራ ኣብ ቅድሚኣ ከየልገበት ከምዚኣ ገይራ ትዋጋእ ጓል ወልዳይ ንቕድመይ ክዝክራ ክእል ሰብኣያ እውን ኣብ ወከዛግር ተሰዊኡ ማለት እዩ ደሓር። ስለዚ ጅግንነት ናይ ከቢድ ብረት ከኣ ንቕድሚ ምስኦም ደሽካ ተሰኪምና ጠየት ምስኦም ንጓዓዝ ነርና። ልዕሊ ዝኾነ ከኣ ኣባቕልና ንተኣምር ሽም ናይ ኩሉ ሰብ ሕማቕ ተኮይኑ ናይ ሕማቕ ወፆ፣ ንፉዕ ተኮይኑ ናይ ነፍዕ ወፆ ነይሩ ባቕልና። ብልክዕ ኩለን ከዓ ቆሲለን። ደሓር ብሜላ ኣብ ደቡብ ሴላ ዝበሃል ከማን ቁሩብ ጠቒምና። ምስ መፁ እቶም ሓካይም ናህና ንዕአን ክሕክሙ እዮም ዝውዕሉ። ንዓና ሓኪሞም ንዕአን እዮም ዝሕክምዎን ነይሮም። ኣብ ሰውራ ኤርትራ ዘይተፈጸመ ነገር የለን። ምሽ ንሕና ከም ሰብ ንናጽነት ኤርትራ ኩላህና እንስሳታትና ከይተረፈን ኣግማል ንብል ምሽ ኣባቅል እእዱግ ልክዕ ምሳና ኣብ ኩናት ዝስውኡ ዝነበሩ እዮም ክብል ክእል ደሊ ብድፍረት እዩ። ሕጂ ስለዚ ንሕና ከም ደቂ ኣንስትዮ ማዕሪኦም ብረት ንመሃሮ ነርና፣ ማዕሪኦም ንስከሞ ነርና። ብፍሉይ ከዓ ክዝክረን ዝደሊ ብመስዋእትን ብመጓእትን ዘይኮነ ደቂ ኣንስትዮ ንገድሊ ህይወተን ኣሕሊፈን በዓል ስንጥቕ ብዘይውላድ ዝተረፋ ክዝክረን ደሊ። ጅግና እያ ነይራ ስንጥቕ። ብቐደሙ ካብ ቀደም እየ ዝፈልጣ። ተዋጋዒት፣ ተጓዓዚት፣ ተሰካሚት ጅግና እያ ነይራ። ብዘይ ውላድ ተሪፋ ማለት እዩ። ውላዳ እንታይ ኮይኑ? ናጽነት። ቅድም እውን ንሕና ኩላህና ንናጽነት እንዲና ነርና። ንሳ ከዓ ውላዳ ናጽነት ኮይኑ ማለት እዩ። ሓደ ዝረኸበ ኣሎ፣ ክልተ ዝረኸበ ኣሎ። ኣብቲ ከባቢ ዝነበረት ጓል ኣንስተይቲ እሳ ድማ፣ ኣዲኣ ኣብቲ ከባቢ ስለ ዝነበረት ኩሹኽ ኣምፂኣትላ ነይራ። ሕጂ ዝን ኢላ፣ ዝን ኢላ ማለት እዩ። እንታይ ኮንኩ ደኣ ዝን ኢልኪ ክንዲ ዝሰብ ትግበር ምስ በለዋ፣ ደሓን ክስዋዕ እንዴ እዛ ኣደይ ዘምፅኣትለይ ኩሹኽ ኣብ ብኣጌርክን ግነዛኒ ኢላ ጅግንነታ ክገልጽ፣ ምሕላፍ ከሊኦምና ውዒሎም። ናቕፋ እምባ እዚ ቅናፍና ዝዝክርዋ ተኾንኩም ካብ ንግሆ ስጋብ ምሸት ኢና ተዋጊእና። ሙሉእ መዓልቲ ኢና ውዒልና። ሰዓት 6፣ 6 ፈረቓን ካብኡ እኒወያ ሓራ ወፂኣ ማለት እሳ ከዓኒ እቲ ዝዓበየ ወፂኡ ከሎ መን እዩ? እታ እዚ፣ እታ መሚርያ ትበሃል እያ ኣብያ እናውዒላ ማለት እዩ። ኣብኣ ምሕላፍ ምስ ከልኡ እታ ጅግና ቡምባ ናይቲ መስርዕ ተሰኪማ ትጥምት ነይራ። ጠኒና ኣትያ ንውሽጢ ስጋብ ቡምባኣ ዝውድእ ደርብያ ተታኺሳ ምስ ወደአት መፅኤን ንዓኣ ብጅግንነት ተሰዊኣ ማለት እዩ። እንደገና፣ ንዕአን እውን ቀቲሎምወን ማለት እዩ። ጓል ሞባእ ንሳ ድማ ሓሚማ ነይራ። ጓል ወልዳ እያ መራሒት ጋንታ ነይራ። ትረፍ ኢላታ፣ ኣይተርፍን ኢላታ፣ ትረፍ ኢላታ፣ ኣብያታ ኣሲራ ትሪፋታ። ምትሕባር ከዓ ስራሕና እያ ነይራ ማለት እዩ። ተፈቲሓ፣ መን ከም ትፈትሓ ተፈቲሓ። ደሓር ኣብ መንገዲ ሪኣታ ጓል ወልዳይ ምስ ረኣየታ እንታይ ኢላታ? ዋ፣ ከመይ ጌርኪ መፂኺ? ምፅ ኢላታ። መፂአ ኢላታ። ደሓን በሊ ፅንሒ። ደሓር ምስ ወዳእና ናይ በይንና ምርዳእ ኣለና ኢላታ። እሳኸ እንተተሰዊእና ኸ ኢላታ። እንተተሰዊእና ከም ዝበለታሳ ኣብ ዓወት ንሓፋሽ ንራኸብ። ክልቲአን ከዓ ተሰዊአን። ክልቲአን ከዓ ተሰዊአን ኣብ ዓወት ንሓፋሽ ተራኺበን ማለት እየ። ከም ፍልይቲ ነገር ክገልፃ ደሊ። ስለዚ ጅግንነት ደቂ ኣንስትዮ ኣብ ድሕሪ መስመር ዝነበረ ኣዝዩ ብሉፅን ሓያልን እዩ ነይሩ። ካልእ እውን ኩነታት ወከ ዛግር ዝነበረ ኣብቲ መጥቃዕቲ እየ ማለት እዩ። ክልተ ግዜ ኢና መጥቃዕቲ ጌርና። እቲ ክልተ ግዜ መጥቃዕቲ፣ እታ ቀዳመይቲ መጥቃዕቲ ገበርና ኣላ። ኮታ ኩሉ ግዜ ከም ዝበልኩኹም ጸላኢና ብድሕሪኡ ኢና ንዋግኦ ነርና። ውሽጢ ኣቲና፣ ብድሕሪት ኩናት ጌርና ብዙሕ ኣየጽናሓናን፣ ቀልጢፍና ኢና ተቆጻጺርናዮ። ድሕሪ ምቁጻሩ፣ ናይ ውሽጥና ጸገማት ተፈጢሩ፣ ብድሕሬና ጸላኢ መጺኡ ኣኽቢብና ማለት እዩ። ምስ ኣኽበበና፣ እቶም ንሕና ከቢድ ብረት ኣብቲ ውሽጢ ስለ ዝጸናሕና፣ እቶም ሓይልታት እግርኻ ውጹእ ምስ ኮነ፣ ብቕድሜና ምስ ጸናሓና፣ ወዲ ጎበዛይ ነይሩ፣ ወዲ ማማ እውን ኣሎ ኣብዚ። ህጀሙ ተባሂልና። እቶም ተሃጅሙ ህጀሙ። እቶም መድፋዓይታት ነቲ ብረት ሒዝኩም ጽደፉ ተባሂልና። ኣጋጣሚ ምስኡ ምስ ሃጀምና፣ እቲ ጸላኢ ኣዝዩ ከጥቅዕን ሓይልን ዘለዎ ስለ ዘይጸንሐ ተኣልዩ፣ ንሕና ብረትናን እቲ ቦታ ቅድሚኡ ኻ ኩሉ ፈንጂ መሊኡ ነይሩ። ፈንጂ መሊኡ ስለ ዝነበረ፣ ተጠንቂቕኩም ውፁ ተባሂሉ፣ ፍንጂ ዝፍጅሩልና ቅድሜና መሪሕና፣ ብረትና ሒዝና ብግቡእ ምሸት ንፍልፍል ወሪድና ማለት እዩ። ሓንቲ ፍልይቲ ነገር ከዓ ኣብታ መጥቃዕቲ እቲኣ እሲኣ ሓንቲ ነቲ ብኡ ዝመፅእ ፀላኢ ክከላኸል ኢሉ መንግስቱ ዝብሉ ኣዋልድ ነይረን፣ ምስኡ ክዋጋእ ውዒሉ፣ "ኪዳ ንስኽን ውፃ እሞ ኣነ ከዓ ክስዕብ እየ" እንዳበለ ንሱ ምስ ተሰውአ ሓንቲ ፋኑስ ትበሃል ጓል ኣብኣ ተማሪኻትና ማለት እዩ። ተማሪኻ። ስለዚ ጅግንነትና ሓያል እዩ። ኣብታ ካልኣይቲ መጥቃዕቲ ድማ ክንሃጅም ክነጥቅዕ ከለና ተዓሺግና ውዒልና ተወሺብና ማለት እዩ። ብግራታ ውዒና ወፂና፣ ክረምቲ ስለ ዝነበረ ኣዝዩ ምሕላፍ ከሊእና ሸተት ሸተት እንዳበለ ብረት ኢና ከዓ ተሰኪምና፣ ቡምባ ቤቴን ኢና ከዓ ተሰኪምና። ክንወፅእ ከለና ሸተት ሸተት እንዳበለ ምኻድ ምስ ከልኣና ገሊኦም ኣወዳት ነቲ ማሊኦም ኣውፂኦም ሂቦምና፣ ነቲ ሳእንና በቲ ማልያ ቀቀዲና ኣሲርና ናብቲ ውግእ ክንኣቱ ክኢልና ማለት እዩ። ከም ዝበልኩም ኩሉ ግዜ ብድሕሪ ኢና ንፀላኢ ነጥቅዖ፣ ብድሕሪት ኣጥቂዕና እቲ ቅድሚኡ ዘጋጠመና ብሰንኪ ኣብ ውሽጥና ዝነበረ ፀገማት ኣብ ወርሓ ፀባ ሰቲና ኣላ ማለት እዩ። ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ከመይ ቀኒኹም? ሎሚ ድማ እንሪኦ ኣሰራርሓ መግቢ፣ ፓስታ ኣልፎርኖ ናይ ጾም ወይ ድማ ቅብኣት ናይ ዘጉድሉ ሰባት ክኸውን እዩ። ቅድሚ ኣብ ምስራሕ ምእታውና ኣእዳውና ምሕጻብ ንምዝኽኻር፣ ይሕጸብ ኣለኹ። ኩሉ ግዜ ኣብ ምግቢ ክንቀርብ ከለና ኣእዳውና ክንሕጸብ፣ እዚ ኩሉ መዓልቲ ክንርስዖ ደይብልና ኣገዳሲ ነገር እዩ። ስለዚ ኣቐዲመ ኢደይ ተሓጺበ ኣለኹ። ፓስታና ንምስላጥ፣ ተሰኽቲቱ ኣሎ፣ ይበስለልና ኣሎ። ስለዚ፣ ባሽመል፣ ናይ ጾም ኢና ክንሰርሕ ማለት እዩ። እሱ ድማ በቲ ብዙሕ ግዜ ደጋጊምና ንገልጾ ዘለና ብሉጽ ዘይቲ፣ ዘይቲ ስምስም ጌርና ኢና ክንሰርሕ። እስከ ፍርቂ ኩባያ ዘይቲ ስምስም ክገብር እየ። ብሓንሳብ ካብቲ ምቅልላው እውን ነጻ ምውጻእ እንድዩ። ማይና ፈሊሑ ተሰኽቲቱ ኣሎ። ክልተ ማንካ ጣውላ ሓርጭ ከኣ ክጥቀም እየ፣ ሓርጭ ፊኖ ማለት እዩ። ድሕሪኡ ምስኣ ከሕብራ እየ ከምዚኣ ገይረ። ደሓር ማይ ውዑይ ክገብራላ እየ። ማይ ኣውዕየ ጸኒሐ ኣለኹ። ማይ ውዑይ ገይረ ርስን ምስ በለትለይ። ከምቲ ዝሓፈሰለይ ብማይ ውዑይ ስለ ዝኾንኩ፣ ከምቲ ዝሓፈሰለይ ማይ ውዑይ ክጥቀም እየ ማለት እዩ። ፓስታና ኸኣ ንምስላጥ ተሰኽቲታትልና ኣላ። ብሓንሳእ ክፈልሓልና ምእንታን ክበስለልና። ብዘይ ስጋ ዝተሰርሐ ስጎ ተቐሪባ ኣላ። ስጎ ወይ ከዓ ስልሲ ክንብላ ንኽእል ኢና። ብዘይ ስጋ ዝተሰርሐ ሓፊስ ስጎ። ብዘይ ስጋ እቲ ኣብኡ ዘሎ ቀመማት ግን ኩሉ ከምቲ ኩሉ መዓልቲ ደጋጊምና እንገልጾ ኣብ በዓል ሰዲኖ ፐርሰሜሎ፣ ኣብ በዓል ሽጉርቲ ጻዕዳ፣ ኣብ በዓል ሽጉርቲ ቀይሕ፣ ኣብ ኮሚደረ ቀሊል ትሕዝቶ ኣይኮነን ዘሎ፣ ኩሉ ጽቡቕ ትሕዝቶ እዩ ዘለዎ። ስለዚ እቲ ኣገዳሲ ዝኾነ ትሕዝቶ ጌራ ዝተሰርሐት ናይ ስጋ ደይብላ ስጎ እያ ማለት እዩ። ኣብዛ ፎርማጆ ሽጉርቲ ጻዕዳ ንጥቀም ኢና። ሓደ ማንካ ጣውላ ሽጉርቲ ጻዕዳ ክጥቀም እየ። ጉዕ በርበረ ከዓ ኩሉ በቲ ዝሓሸ ዝበለጸ ጌርና ነቃምሞ ማለት እዩ። ኣብ ክንዲ ፈርማጆ፣ እንቃቕሖ ኣጠዓዕም ከብለልና ዝግብኦ ነገር ከዓ ንገብር። ሽጉርቲ ጻዕዳ ብደቂቕ ዝተመስረ ፍርቂ ማንካ ጣውላ ገይረላ ኣለኹ። ፍርቂ ማንካ ጣውላ ካዕካዕ ይገብር ኣለኹ። ቀመማት ኩሉ ነናቱ ዝኾነ ጽቡቕ ትሕዝቶ እዩ ዘለዎ። በርበረ ጸሊም፣ በርበረ ጸሊም ሓደ ግዜ ከማን ገሊጸያ ነይረ እየ። ጻዕዳ በርበረ ጸሊም፣ ጻዕዳ በርበረ ጸሊም ኣሎ ማለት ደይኮነሲ፣ ኣብቲ ስራሕና ኢና ጻዕዳ እንገብሮ። በርበረ ጸሊም ሓጺብና ኣንቂጽና ደሓር ክንወቕጦ ከለና እቲ ቀዳማይ፣ እቲ ካልኣይ፣ እቲ ሳልሳይ በይኑ ንወቕጦ። ደሓር እቲ ጻዕዳ ጥራይ ምስ ተረፈ እቲ መንፈይና ቀይርና እቲ ጻዕዳ በይኑ ንገብሮ ማለት እዩ። ስለዚ ጻዕዳ ነገር ንሰርሖ፣ ማዮነዝ ክንሰርሕ፣ ከምዚ እዚ ድማ ባሽመል ክንሰርሕ፣ ዝኾነ ክሬማታት ክንሰርሕ በርበረ ጸሊም ኣብዚ ኣትዎ ስለ ዘየለ ጻዕዳ ክኾነልና ማለት እዩ። ኣየጸልመልናን ማለት እዩ። እዚኣ ሲ እንድሕር ደኣ ርኢናያ ጻዕዳ እያ ዘላ ማለት እዩ። ስለዚ ጻዕዳ በርበረ ጸሊም፣ በርበረ ጸሊም ከዓ ክሳዕ ዝውድእ እቲ ቴስቱ ኣይልውጥን እዩ፣ ሓደ እዩ። ስለዚ ጥራይ ሕብሩ እዩ ዝልውጥ ማለት እዩ። ጨው ቅርብ ክገብረላ እየ። ሕጂ በሲላትልና ስለ ዘላ ከምዚኣ ኢላ ትወርድ። ፓስታና እውን በሲላትልና እያ ደላ። ፍርቂ ኪሎ ፓስታ ኢና ኣብሲልና ዘለና። ኣብ ጨው ዝኣተወ ዝፈልሐ ማይ ኣእቲና ኣብሲልናዮ፣ ኣብሲልና ዘቒቕናዮ። ሓራይ ባሽመልና ተሰሪሓ ኣላ። ከምቲ ኣገባብ ዝሰራሕናያ መጀመርታ ሓርጭን ዘይቲ ስምስምን ጌርና ነሕብር ኣቢልናዮ፣ ደሓር ማይ ፍሉሕ ጌርና ኸዓ ኣሰማሚዕናዮ ማለት እዩ። ስለዚ ሕጂ ነዚ እቲ ፓስታና ኸዓ በሲሉ ወሪዱ ኣሎ። ስጎና ከምቲ ዝበልክኹም ብሓንሳእ ናይ ጥዕና ኣሰራርሓ ማለት እዩ፣ ዘይተቓላለወ ሽጉርቲ ኩሉ ስቤዛና ብሓንሳብ ጌርና ዝሰኽተትናዮ ድማ ዝተሰርሐ እዩ ማለት እዩ። ስጋ ደይብሉ ስጎ በቲ ጠቓሚ ኣሕምልቲ ጥራይ ዝተሰርሐ ማለት እዩ። ስለዚ ከምዚኣ ጌርና ካብዛ ባሽመል ከዓ ቁሩብ ጌርና ከነሕብሮ ኢና። ብጣዕሚ ጥዕምቲ እያ። ኣብ ገዛና ንስርሓያ ንጥዓማ። ንጸወምቲ ጽብቕቲ፣ ንጸወምቲ ጥራሕ ደይኮነ ከዓ ቅብኣት ከነጉድል ንደሊ ሰባት ከዓ ፋርማጆ ኩሉ ነገራት ከነጉድል ንደሊ ከዓ ኣብኡ ከለና ክንሰርሓ ብጣዕሚ ጽብቕቲ እያ ማለት እዩ። ካብዛ ስጎና ቁሩብ ከዓ ንገብር ብታሕቲ። ንእሽተይ ካብታ ባሽመል ከዓ ቁሩብ ንገብር። ከምዚኣ ጌርና ብሓንሳእ ጌርና ንለኽያ ነታ ባዴላና። ከምዚኣ ጌርና ንለኽያ። ደሓር ከምዚኣ ጌርና ለኺና ነቲ ዝበሰለ ፓስታና ብዝስጎን ባሽመልን ጌርና ዝሓዋወስናዮ ፍርቁ ኣብቲ ባዴላና ንገብሮ ማለት እዩ። ልክዕ እቲ ኣሰራርሓ ንሱ እዩ። ጥራይ ኣንቲ ኣይነነስንስን። ባሽመል እዚ ፎርማጆ ሞሳሬላ ጥራሕ ኢና ጉዲልና ዘለና ማለት እዩ። እንደገና እቲ ባሽመልና ከዓ እንቃቑሖ ክኣትዎ ነይርዎ፣ ፎርማጆ ክኣትዎ ነይርዎ። እዚ ኩሉ ጉዲልና ኣለና ማለት እዩ። ሕጂ ኩሉ እዚ ዋላ ንጥዕና ኣሰራርሓ እውን ክንብህጎ ክንገብሮ ንኽእል ኢና ማለት እዩ። ድሕሪኡ ስጎ ንለኪ፣ ስጎን ባሽመልን ሓዊስና ከዓ መሊስና። ከምዚኣ ጌርና ንለኽያ ጽቡቕ ጌርና። ስጎ ኣይነውሕደላን ኢና፣ ምኽንያቱ ስጎን ባሽመልን እዩ እቲ ናታ ትሕዝቶ። ስጎ ክንብል ከለና ስጋ ዘይኣተዎ ስጎ ማለትና እዩ። ኣብቲ ኣብኡ ኣትዩ ዘሎ ቅመማት፣ እንደገና እቲ ስጎና እውን ብዘይቲ ስምስም እዩ ተሰሪሑ። ዘይቲ ስምስም ናይ ዓድና ሃብታም ዝኾነ ትሕዝቶ ዘለዎ፣ እንደገና ተኣማሚንካ ትጥቀመሉ ዘይቲ እዩ። ስለዚ ክንጥቀመሉ ጽቡቕ እዩ። ጽቡቕ ትሕዝቶ እዩ ከዓ ዘለዎ። ድሓር ኣብ ልዕሊ እዚኣ ሕጂ እታ ዝተረፈትና ፓስታ ኢና ንገብር ማለት እዩ። ጽቡቕ ኮለስትሮል እዩ ዘለዎ፣ እቲ ጥዑይ ማለት እዩ። እቲ ኣገዳሲ ኮለስትሮል፣ ነቲ ዘየድሊ ስብሕታት ከዓ፣ ኮለስትሮልን ካልኦት ስብሕታትን ከዓ ካብ ኣካላትና ወይ ድማ ካብ ደምና የጉድል ማለት እዩ። ሽኮርን ደምን ይቋጻጸር። ጽቡቕ ትሕዝቶ እዩ ዘለዎ። ጽቡቕ ኣሚኖ ኣሲድ ኣለዎ። ጽቡቕ ፕሮቲን ኣለዎ። ብዙሕ ትሕዝቶ እዩ ዘሎ ኣብ ዘይቲ ስምስም። ስለዚ ክንጥቀመሉ ብጣዕሚ ጽቡቕ እዩ። እንደገና ከይተቃላለወ ዘይቲ እንድሕር ደኣ ፈሊሑ፣ እንድሕር ደኣ ተቃላልዩ፣ ኣብ ካልእ ሳዕቤን ስለ ዝቕየር፣ ካብ ምቅልላው ኣዝና ኢና ክንወፅእ ዘለና ማለት እዩ። ጥዕና ኢና ከነቐድም ዘለና። ደሓር ነቲ ዝተረፈና ባሽመል ለኺና ንእሽተይ ዋላ ውሑድ ተኣሽሙ ጥምጥም ከነብለላ ንኽእል ኢና ስጎ፣ ምኽንያቱ ቀይሕ ከትብለልና ጻዕዳ ክኾነልና ተደሊና ከዓ ከም ዘለዎ ክንገብሮ ንኽእል ኢና፣ ከም ዝደለናዮ። ምኽንያቱ ዝኣክል ስጎ እቲና ስለ ዝኾንና ከም ዝደለናዮ ክንጥቀም ንኽእል ኢና። ናይ ጾም ጥራሕ ደይኮና ክንብላ እንከላይ ናይ ጥዕና ክንብላ ንኽእል ኢና። ኩሉ ብጥዕና፣ ብጥዑይ ኣሰራርሓን እቲ ጥዕና ክህብ ዘለዎ ኣስቤዛታትን ኣትይዋ ስለ ዘሎ፣ ሕጂ ንእሽተይ ከምዚኣ ጌርና ጥብጥብ ነብል። ንሕብሪ እዩ ማለት እዩ እዚ። እምበር ዝኣክል ኣብ ውሽጢ ጌርና ስለ ዝኾንና፣ ከምዚኣ ተይላትልናስ ሕብራ ጽቡቕ ትብለልና ማለት እዩ። ፎርኖና ተወሊዓ ኣላ። ከምዚኣ ጌርና ዳርጋ ህድእ ዝበለ ፎርኖ ጌርና ዳርጋ 1 ሰዓት ዋላ ከነጽንሓ ንኽእል ኢና። ቁሩብ ኣቐልጥፍ ኣቢልና ኸዓ ኣብ ፍርቂ ሰዓት ከነብስላ ንኽእል ኢና። ሕራይ፣ ፓስታና በሲላትልና ኣላ። ከምዚ ኢላ ብስል ምስ በለትልና፣ ሕራይ ከምዚ ኢላ በሲላ ምስ ወረደትልና፣ ንምግቢ ከነዳልዋ ንኽእል። ካልኣይ ሰላጣ ክንቀርብ ንኽእል፣ ሰላጣ ኮሚደረ ክንቀርብ ንኽእል፣ ካልእ ዓይነታት እውን ክንቀርብ ንኽእል። እታ ፓስታ ፎርኖና ግን ከምዚ ኢላ በሲላ ኣላ። ከምቲ እንዳሰራሕኩ ከለኹ ዝገለጽክዎ፣ እቲ ስጎ ብጣዕሚ ብናይ ጥዕና ኣሰራርሓ ዝተሰርሐ ስጎ እዩ። እሱ ድማ ሽጉርቲ ቀይሕ፣ ኮሚደረ፣ ሽጉርቲ ጻዕዳ፣ ሰዴኖ፣ ፐርሰሜሎ፣ ጉዕ በርበረ ኣትይዎ ተሰሪሑ ማለት እዩ። ካልእ ከዓ እቲ ኩሉ ቀመማት ከዓ ኣትይዎ፣ ጨው፣ በርበረ ጸሊም፣ ካዕካዕ ከዓ ኣትይዎ ተሰሪሑ ኣሎ ማለት እዩ። ስለዚ ኣብቲ ኩሉ ኣስቤዛና እንድሕር ደኣ ርኢናዮ ብጣዕሚ ብዙሕ ጠቓሚ ትሕዝቶ እዩ ዘሎ ማለት እዩ። ኣብቲ በዓል ሰዴኖ ፐርሰሜሎ ከም ኩሎም ኣሕምልቲ ብቪታሚናትን ማዕድናትን ኣዝዩ ሃብታም እዩ። ኣብ ርእሲኡ ከዓ ኣንቲ ኦክሲደንት ኣለዎ። ስለዚ ነቶም ኣብ ኣካላትና ሃሰይቲ ነገራት ከም ዘይሃስዩ ይገብሮም ወይ ድማ የውግዶም ማለት እዩ። ስለዚ ኣቕሊልካ ክረአ ዝኽእል ትሕዝቶ ኣይኮነን ዘለዋ ማለት እዩ። እንደገና ከዓ ብዘይቲ ስምስም ከዓ ተሰሪሑ፣ ብዘይቲ ስምስም ከዓ ዘይተቐላለወ ማለት እዩ። ሕጂ እቲ ዝኾነ ጽቡቕ ዘይቲ እንተ ደኣ ቀላሊናዮ፣ እንተ ደኣ ንበይኑ ኣፍሊሕናዮ፣ እንተ ደኣ በቲ ብኡ ጌርና ጥራይ ሰሪሕናዮ፣ ኣብ ዘይጠቓምነት ኢና ንቕይሮ ዘለና ማለት እዩ። ከይተቐላለወ እንተ ደኣ ተሰሪሑ ግን ኣዝዩ ጽቡቕ ትሕዝቶ ዘለዎ፣ ጥዑም ትሕዝቶ ዘለዎ፣ ጥዑም እዩ ከዓ፣ ጥዕናዊ ጥራሕ ደይኮነስ እንከላይ ጣዕሚ እውን ኣለዎ። እዛ ባሽመል እውን ከምዛ ብሓንሳእ ኮይና ዝሰራሕናያ ኣይቀለናያን። ብሓንሳእ በታ ዘይቲ ጌርና ነታ ሓሩጭ ኣሕቢርናያ፣ ደሓር ዝፈልሐ ማይ ጌርና ከዓ ኣሕቢርናያ ጽቡቕ ጌርና ማለት እዩ። ሽዑ ንዓኣ እውን ጉዕ ኣእቲና ኣላ፣ ሽጉርቲ ጻዕዳ ኣእቲና ኣላ፣ ጨው፣ በርበረ ጸሊም፣ ካዕካዕ ኣእቲና ኣላ። ስለዚ እዛ ኣሰራርሓ መግቢ ጥዑይ ኣሰራርሓን ጥዑይ ኣስቤዛታትን ዝኣተዋ ናይ ጾም ፓስታ ኣልፎርኖ፣ ናይ ጾም ጥራሕ ደይኮንኩ ክብላ ከዓ፣ ምናልባሽ ቅብኣት ከነወግድ እንደሊ ክንጥቀመላ እንኽእል ኣሰራርሓ መግቢኣ ማለት እዩ። ናይ ሎሚ መዓልቲ ፓስታ ኣልፎርኖ ናይ ጾም ወይ ድማ ቅብኣት ዘይብላ ፓስታ ኣልፎርኖ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰሰናዩ።